ኣይክርሕቕን እዩ እግዚኣብሔር ንውፅዮን ሓሪዋ እዩ እሞ መሕደሪኡ ክትከውን ባሃጋ እዚኣ ንሓዋሪ ማዕረፊተ እያ ብሂገያ እየ እሞ ኣብዚኣ ክነብር እየ ንስሳያ ፀቢቐ ክባርኾ ንድኻታታ እንጌራ ከፅግቦም እየ ንካህናታ ምድሓን ከልብሶም እየ ቅዱሳና ከዓ ብሓጎስ እልል ክብሉ እዮም ኣብኣ ቀርኒ ዳዊት ከብቁል እየ ንቁብአይ መብራህቲ ኣዳለዉ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ አሜን ሃሌሉያ ሰለስተን እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚኣብሔር ኣብኣ በረኸትን ህይወትን ንዘለዓለም ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊህርዎን እዩ ሃሌሉያ አሜን ሃሌሉያ Behold, Psalms 133. Behold, bless the Lord, O you the servants of the Lord, who stand in the house of the Lord. In the, 34 Okay, go ahead. All right. O you the servants of the Lord, who stand in the house of the Lord, in the courts of the house of our God. In the nights lift up your hands, O you saints, and bless the Lord. The Lord shall bless you out of Zion, he who made heaven and earth. Hallelujah. አሜን አሜን ሃሌሉያ ኣብ ጥቓ ርባታት ባቢሎን ተቐመጥና ንጽዮን ምስረኽ ዘከርና በኸና መሰንቆታት እና ኣብቲ ኣብኣ ዘሎ ዕበላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር ኢየሩሳሌም እየ እንተረሲዐክስ የማነይቲ ኢደይ ትረሳዓኒ እንተዘይዘኪረክስ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይገይረያስ መልሓሰይ ኣብትን ሓገይ ትጣበቕ ኦ እግዚኣብሔር ነቶም ኣፍርሱ ክሳብ መሰረታ ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንዊ ዘለኪ ጓል ባቢሎን ሕነ እቲ ዝገበርክና ክፈድየኪ ዝፈድየኪ ምስጉን እዩ ንህፃንኪ ሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ብምሉእ ልበይ መስግነካ ኣብ ቅድሚ ኣማልክቲ ምስጋናኻ ዝምር ንቃልካ ሓለፋ ኩሉ ስምካ ዓብይኻ ይእኻ እሞ ናብ ቅዱስ መቅደስካ ኣቢለ ክሰግድ ንስምካ እውን ስለ ሳልኻን ሓቅኻን ኢለ ከመስግኖ እየ በታ ፀዋዕ ኩላ መዓልቲ መለስካለይ ኣትባዕኻኒ ነፍሰይ ኣበርታዕኸያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብይ እዩ እሞ ብዛዕባ መገድታት እግዚኣብሔር ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ትሑት ይርእዮ ንዕቡን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ፀላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍፅመለ እዩ ጎይታየ ፀጋኻን ዘለኣለም ይነብር እንተግባረ ኣዳብካ ይትሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታየ ናባኻ እውለኹ ቀልጢፍካ ምፀኒ ክፅዋዓካ ከለኹ ንድምፀይ ይፅንበሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታየ ንኣፌር ቀፊር ግበረሉ ደገ ከናፍረ ይሓሉ ዝገበርቲ እከይ ረሲእነት ከይገብርሲ ንልበይ ናብ ክፋእታይ ተዘንበሎ ኣነ እውን ካብቲ ጥዑም በልዖማ ይብላዕ ጻድቕ ይውክዓኒ ለውሃት እዩ ይዝለፈኒ ዘይቲ ርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም በገደል ምን ጸደፉ ቃላተይ ጥዑም ምዃኑ ክሰምዕዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕፅምትና ከምኡ ኣብ ኣፍ ሲኦል ተበተነ ኦ እግዚኣብሔር ጎይታየ ኣዒንተይ ናባኻ እየን ናባኻ ውከል ኣለኹ ንነፍሰይ ኣይትኸዓዋ ካብቲ ዘፃወድለይ መፃወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣና መፃወዲኦም ይውደቑ ሃሌሉያ ሃሌሉያ
Please always. ብዓውታና ብዝጋብሔር ኣበኹ ብድምፀይና ብዝጋብሔር እምህለል ኣለኹ ጓየ ኣብ ቅድሚኡ ክዑ ሽጋረይ ኣብ ቅድሚኡ እነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓለፋ መገዲ መፈንጠራ ሓብኡለይ ኣብ የማን ጠምት እሞ ርአ ዘትፈልጠኒ የልቦን ማዕቆቢ ሰኣንኩ ንነፍሰይ ግዲ ዝገብረላ የልቦን ኦ እግዚኣብሔር ናባኻ ኣወኹ ንስኻ ማዕቆብየይ ኣብ ምድሪ ህያውን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎሙኒ እዮም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ። Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes nor the children of men, in whom there is no salvation. Their spirit shall go forth, and they shall return to their earth. In the day all thoughts shall perish. Blessed is he whose helper is the God of Jacob, whose hope is in the Lord of his God, who made heaven and earth, the sea of all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound. The Lord sets up the broken down. The Lord gives wisdom to the blind. The Lord loves the righteous. The Lord preserves the strangers. He accepts the orphan and widow, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Hallelujah. አሜን አሜን ሃሌሉያ Great. Praise the Lord from the heavens, praise him in the heights above, praise him, all his angels, praise him, all of his heavenly hosts, praise him, sun and moon, praise him, all you shining stars, praise him, you highest heavens, and you waters above the skies. Let them praise the name of the Lord, for he commanded and they were created. He set them in place forever and ever. He gave a decree that will never pass away. Praise the Lord from the earth, you great sea creatures and all ocean deeps, lightning and hail, snow and clouds, stormy winds that do his bidding, you mountains and all hills, fruit trees and all cedars, wild animals and all gators, small creatures and flying birds, kings of the earth and all nations, you princes and all rulers of earth, young men and maidens, old men and children, let them praise the name of the Lord, for his name alone is exalted. His splendor is above the heaven and the earth. He has raised up for his people a throne, the praise of all his saints of Israel, the people true close to his heart. Praise the Lord. ሃሌሉያ እግዚኣብሔር ካብ ሰማያት ኣመስግንዎ ኣብ ኣማርያም ኣመስግንዎ ኩልኹም መላእኽቱ ኣመስግንዎ ኣቱም ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብርሃት ከዋኽብቲ ኣመስግንዎ ኣቱም ናብ ሰማያ ሰማያትን ኣብ ልዕሊ ሰማያት ዘለኹምን ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕሪ ዓማዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድን ኩልኹም ኣራዊትን ኩላትኩም እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን
ኣግባዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እዚ ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮም ድሓንካ ዓይንተይ ካብ ረኣያስ ሕጂ ከም ትዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ኣሜን ክፍልታት ጸሎት እንሆ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ ብብዙሓት እያተይ ርዕድን እንቅጥቀጥን ኣለኹ ግን ከነብስየ ገና መሬት ትነብሪ ካብ ሃለኹ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህካት ታኪት ተንሲእኺ ናብ መድሕንኪ ብንስሓ ኣምላኸይ መሓርንን ኣድሕነንን እናበልክ ተማሕፀኒ ስብሃት ለኣብ ወልድ ወመንፈስ ቅዱስ ኣሐዱ ኣምላክ ታኒቱ If life were everlasting and the world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, neglect and discipline the flesh? O Christ, our God, before your awesome seat of judgment, I am terrified, and before your council of judgment, I submit. And from the light of your divine radiance, I tremble. I, the wretched and defiled, who lies on my bed, neglect in my life, but I take example of the publican, beating my chest and saying, "O God, forgive me, and have mercy on me, a sinner." O Holy Virgin, overshadow your servant with your instant help and keep the waves of evil thoughts away from me, and brace up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the bearer of the fountain of of life, my King and my God, Jesus Christ, my hope. Graciously accord, O Lord, to keep us this day without sin. Blessed are you, O Lord God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to our hope in you, for the eyes of everyone wait upon you. For you give them their food to due season. Hear us, O God, our Savior, the hope of all the regions of the earth, and you, O Lord, keep us safe from this generation and forever. Amen. Blessed are you, O God, teach me your statutes. Blessed are you, O God, make me to understand your commandments. Blessed are you, O God, enlighten me with your righteousness. Your mercy, O God, endures forever. Despise not, O Lord, the works of your hands. You have been my refuge from generations to generations. I asked the Lord and said, have mercy on me, heal my soul, for I have sinned against you. Lord, I have fled unto you. Save me and teach me to do your will, for you are my God, and with you is the foundation of life. In your light shall we see light. Let your mercy come unto those who know you, and your righteousness unto the upright in heart. To you belongs blessing, to you belongs praise, to you belongs glory
O Father, Son, and the Holy Spirit, from the beginning, now, and forever and ever. Amen. It is good to give thanks to the Lord and to sing praises unto your name, O Most High, to show forth your mercy every morning and your righteousness every night. ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ የምሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ የምሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምውታንን ክፈርድ ከም ሓድሽ ክመፂ ኦ ጎይታ መሓረና ምስጋና ንኣብን ንወድን ንመንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይፀብፅበልና፣ ኦ ጎይታ ኣበሳና ይቅር በለና፣ ኦ ጎይታ ንሕማት ካብ ፀሓየ እሞ ምእንቲ ትቅዱስ ገረም ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓትና ከዓ ነፍሶም ኣዕርፍ። ኦ ካብ ሓጢኣት ንዝኾንካ ጎይታ መሓረና፣ ኦ ካብ ሓጢኣት ንዝኾንካ ጎይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍፅም ማዕርግ ቅድስና ንዓኻ ይግባእ እሜን። ኦ ጎይታ መሓረና፣ ጎይታ መሓረና፣ ኦ ጎይታ ባርከና፣ ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንፅልብ ሰማያት ትንብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፈቓድካ ምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግበና ሎም ሃበና፣ ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለኣለም ናትካ ኢማ እሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ደንግል ኢኺ ብስጋኹን ደንግል ኢኺ ኣደይ እግዚኣብሔር ፀውዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ፀጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ክሳይልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ምስጋና ንቅድስቲ ድንግል ማርያም ኦ ቅድስቲ ምልዕተ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምንታ ሓጢኣትና ክሓድገልና ናብ ፍቁር ወድኺ ፀሎትና ኣርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽ ዝወለትክና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ዘርእሰ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክፅግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ንኣማኒኤል ኣምላኽና ዝወለትክልና ኩርዓ ዘርእና ሰላምታ ነቕርበልኪ። ኦ ጎይታ ኦ ድንግል ጠፊእ ሓሲሳት ኦ ድንግል ኦ ጎይታ ኢየሱስ ክርስቶስ ኦ ጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ካድገልና ተዘከርና። አሜን። መተው ጸሎት ሃይማኖት ኦ ኣዳ ሓቀኛ ኣምላኽ ንኽብረኪ ኦ ቅድስቲ ድንግል ወላዲት ኣምላኽ መድሓነ ዓለም ስለ ዝወለድክናን መጺኡ ከዓ ነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብርን ኣኻ ይኹን። ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን እልልቶም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስን ንሰግደሉን ንኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ መሓረና፣ ጎይታ ባርኸና ኣሜን። ጸሎት ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣዋህድ እውን ንኣምን። ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ
ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብጠመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መፅሓፍቲ ከም ፀሓፈ ኣብ መበል ሳልሳይ መዓልቲ ከም ሙሳት ተፈዩ ተስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመፅእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖት ብነቢያት ዝተዛረበ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተክርስትያን እውን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ንትንሳኤ ሙታን ዘለዓለም ዓለም ዝመፅእ ሂወት ተስፋ ንገብር ኣሜን። ጎይታ ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ክራይላይሶን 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 ክርያላይሶን ክርያላይሶን ክራይላይሶን ክራይላይሶን ቅዱስ Holy, holy, holy Lord of Sabaoth, heaven and earth are full of your glory and honor. Have mercy on us, O God the Father, the Pantocrator. O Holy Trinity, have mercy on us. O Lord God of hosts, be with us, for we have no helper in our hardship and tribulations, but you, absolute, forgive and remit, O God, our transgressions, those which we have committed willingly and those which we have committed unwillingly, those which we have committed and those which we have committed unwillingly, the hidden and the manifested. O Lord, forgive us for the sake of your holy name which is called upon us. Let it be according to your mercy, O Lord, and not according to our sins. በከመ ምሕረትከ አምላክነ ወኮበከ ማበሳነ በከመ ምሕረትከ አምላክነ ወአኮበከመ አበሳነ በከመ ምሕረትከ አምላክነ ወአኮበከ አበሳነ ኦ ጎይታ ብቕዓት ክብረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ደገልና ክፉእ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን
ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ምካልካ ተዓርቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይተናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ዋህቦት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ኣብ ሰማይና ምድርን ብክብረት ስገደልካ ክርስቶስ ኣምላኽና ክርስቶስ ሰግደልካ ክርስቶስ እሙን ኣምላኽና በዓል ነዊሕ ተገስን ብዙሕ ምሕረትን ብሰናያት ተመላእኻ ርሕሩሕነቶም ኣነ ዝቐደማዮም ሓጠተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር መቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ኣብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቕበል ሂወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘን ስቅያት ትብርድኣና ብልውድናም ክንዕቀብ ብቅዱሳን መላእክቲ ሓልወና ናብ ውህደት እምነትካ ንምርሕ ምእንቲ ናብቲ ዘይምርመርን ዘይውሰን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግበና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳና ደገልና ካብ ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ጎይታ ምሕረትካ ቀልጢፋ ትምፃና ኣብ ልዕልና ቀልጢፋት ውረድ ብርሃን ገጽካ ድማ ኣብ ነፍስና ይኹን ዘሕደርነና ምሕረትካ ይምፃእ ዘሐጉሰና ሕያውነትካ ይገለጽ ኦ ጎይታ ካብ ኩሉ እኩይ ካብ ኩሉ ሰተትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግብር እንተጋገየ ናባኻ ትመልሶ ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዝኦናሉ ግዜ ተሰምዓና ድኻምና ፀውርን ሓጢኣትና ተዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እስመ መሃሪ አንተ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍሰቴ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለፅካ ንደቂ ሰብ ክትካናኸንን ከተዕቢን ከኣኻ ንሕርያትካ ሰናያት ንምስኻ ኢኻ እሞ ንዓይኒ ባርያኻ ኩሉ ሰዓብ ሰናያት ሃበኒ ንህዝብኻ ምድሓንቲ ምስኻ ኢኻ ክትረአ ብፍቓድካ ተገለፅካ ከማኻ ከመሓርን ቅዱስን ኣምላኽ መና ኣሎ ሕጂ ድማ ከም ብዝፈቕራ እረበለልና ከም ዕብየት ምሕረትካ ድማ ኣበንሳና ደምስስ ሎምን ኩሉ ሰዓ ንዘለኣለም ዓለም ይእዝየን
زلفني ولا أعلم أعلم ኣብ ቸርቤል እትነብር ኣምላኽና ብመላእክቲ እትምስጋንን ትውደስን ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ናስብ ናይ ሰርክ ምስጋና ኩኑ ክፈርካ ንስኻ ናይ ኩልና መሕፀንታን ልማነን ተቐበል ሰማያዊ ምስጢርካ ንሰውዕል ሰናይ ጨና መዓዛ ብእምነት ሃበና ንኩልና ብዘይምጭነቕን ዘይስዕረትን ብዘይማንቀፍን ሓሉ ነጋርና ካብ ምንድላፅ ንዒትና ድማ ካብ ንምዓት ነብስና ካብ ናይ ሓጢኣት መታድሕን ብፀሎት ኩለምቶም ካብ ፍጥረት ዓለም ዘስመሩኻ ምስ ሰንባእኻ ዝድሓነ ሓውሰና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓን ንዘለኣለም ዓለም ስብሃት ወኢዝ ይእዝየኒ ዘልፈኒ ولا أعلم أعلم በእንተ ስላሴከ እግዚኦ ተሳለ በእንተ ስላሴከ እግዚኦ ተሳለ በእንተ ስላሴከ ተሳለ በእንተ ህላዌከ እግዚኦ ተሳለ በእንተ ረድኤትከ ረድኤትከ እግዚኦ ተሳለ በእንተ ተስቤትከ ተስቤትከ እግዚኦ ተሳለ በእንተ ልደትከ ልደትከ እግዚኦ ተሳለ በእንተ ማኅፀንከ ተጾረከ እግዚኦ ተሳለ በእንተ ደዊሃ ለገሰታከ እግዚኦ ተሳለ በእንተ አብራኪሃ ላቀፋከ እግዚኦ ተሳለ በእንተ ከናፍሪሃ ለሳማከ እግዚኦ ተሳለ በእንተ ዝባና ዛዘለከ እግዚኦ ተሳለ በእንተ ካሪሃ ላንሰቷ ምስሌከ እግዚኦ ተሳለ በእንተ ግዝረትከ እግዚኦ ተሳለ በእንተ ጥምቀትከ እግዚኦ ተሳለ በእንተ ጾምከ እግዚኦ ተሳለ በእንተ ሕማምከ እግዚኦ ተሳለ በእንተ ትእዛዛትከ እግዚኦ ተሳለ በእንተ ጥፋትከ እግዚኦ ተሳለ በእንተ ዘሰለቁ ኪዳንከ እግዚኦ ተሳለ በእንተ ቅጽበትከ እግዚኦ ተሳለ በእንተ ኩራትከ እግዚኦ ተሳለ በእንተ ቀኖትከ እግዚኦ ተሳለ በእንተ ስቅለትከ እግዚኦ ተሳለ በእንተ ሞትከ እግዚኦ ተሳለ በእንተ ርግዘተ
ገቦከ እግዚኦ ተሳሃለ በእንተ ውእዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝክርከ እግዚኦ ተሳሃለ በእንተ ብካያ ለልከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ገአራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ ማርከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ ማርከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ ማርከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ ሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ሰማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ሰማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ አምላክነ ወመድኃኒነ ክርስቶስ ተሰከብከ ውስተ ጎል በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘተጠምለከ
كبأترك بأنتيانا أملاكنا ومراني كريستوس ستكدن كبطلون بنتيانا سمعنا أملاكنا ومرانينا كريستوس ستكدن كأمسون التي بنتيانا أملاكنا ومداني كريستوس زتملك كما بنتيان أملاكنا ومداني كريستوس ذلك ببارك بنتيانا أملاكنا ومدانينا كريستوس زتعززت كما كبر بنتيان معنا أملاكنا ومدانينا كريستوس زتتمك بيونانوس بنتيانا سمعنا أملاكنا ومرهانينا كريستوس زتصوم كأربعة وأربع ليلة بنتيانا أملاكنا ومدانينا كريستوس زتمك كبكرام بنتيان سمعنا أملاكنا ومدانينا كريستوس زارك هواريات بنتيان أملاكنا ومدانينا كريستوس زعزتك وسعنا ببنتيان سمعنا أملاكنا ومدانينا كريستوس زعزتك على وانجيل بنتيانا أملاكنا ومدانينا كريستوس زهزم كإقرار دايك بنتيانا سمعنا أملاكنا ومدانينا كريستوس زعزوك عيود بنتيانا أملاكنا ومدانينا كريستوس زعزروك
اسمعنا أملاكنا ومدحانينا كريستوس زسابوك كما بقى بنتيانا أملاكنا ومدحانينا كريستوس زهدتك كما سراك وبيات بديات معنا أملاكنا ومدحانينا كريستوس كوسعود بنتيانا أملاكنا ومدحانينا كريستوس زسفوك فتايتك بديا معنا أملاكنا ومدحانينا كريستوس سسلبوك كيرانك بتيان زمانا أملاكنا ومدحانينا كريستوس زكسفوك زبانك بنتيان معنا أملاكنا ومدحانينا كريستوس زلسوك كلم يدعل زلي بنتيانا أملاكنا ومدحانينا كريستوس زتكورايك سكن بنتيانا معنا أملاكنا ومدحانينا زاسك تصلوك عفلسوك بنتيانا أملاكنا ومدحانينا كريستوس ذاتروك مسكن بنتيانا بمعنى أملاكنا ومدحانينا كريستوس ذكرناك ناويك وقريك بنتيانا أملاكنا ومدحانينا كريستوس زسكالوك دبايس بنتيانا أملاكنا ومدحانينا كريستوس زعزعيوك بيعسنا موت بنتيانا كنا ومدحانينا
ክርስቶስ ዘተአገስከ ጽላተ በዚአነ አነ አምላክነ ወመድኃኒነ ክርስቶስ ዘትብከ ሞተ በዚአነ ስማነ አምላክነ ወመድኃኒነ ክርስቶስ ዘረገጹከ ገቦከ በዚአነ አነ አምላክነ ወመድኃኒነ ክርስቶስ ዘአስቀደመ ወማይ በእንቲአነ አምላክነ ወመድኃኒነ ክርስቶስ ዘአውረዱ ከመስቀል በእንቲአነ አነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝር በእንቲአነ ማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስተ ዕለት በእንቲአነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ማነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በዚአነ ስማነ አምላክነ ወመድኃኒነ ክርስቶስ ዘትኩንን ሕያውን ሙታን በእንቲአነ አምላክነ ወመድኃኒነ ክርስቶስ ተስፋ ሞለኩሎ አጣፍብስ ስማን አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር አምላክነ ወመድኃኒነ
ክርስቶስ ተስፋ ሞለ ኩሎሙ አጽናፈ ምስግናነ አምላክነ ወመድኃኒነ ክርስቶስ ዘልፈን ወለዓለመ ዓለም አሜን። ወካዕበ ናሰበ ለንግሥተ ኩልነ ማርያም እምነወሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ነሐስስ ናሰበ ንወድስ በተአምር አብዝሃ ለእመ ጸባኦት ንጉሥ ለትነብሩ ተንስኡ ወለታረምሙ አውስኡ ማርያም በቃለ ስብሐት ጸውኡ ቆሞ ወአጽምዑ ተአምረ ድንግል ከመ ትስምዑ ጸለዩ ቅድመ ሰላም ለቅድስት ድንግል መራተ አብ ወመ በግኡ ማርያም ማርያም ሰናይታ አንቺ ዋህድ ኢየሱስ ክርስቶስ ተሳለን ኦ ጰራቅሊጦስ መንፈሰ ጽድቅ ስእለነ ረዳዬ በጊዜ ምንዳቤ ዋዘን ዘንበሌ ከባይድናም ጻድቃንሰ ምግባሮሙ ትምህሮሙ ለነፍሰ ለአልብነ ምግባረ ሰናይ ለእመ መሃርከነ ምሕረት ትሰምዕ መሃረነ አብ ሃሌሉያ ሰሃ
ሃሌሉያ መንፈስ ቅዱስ ማሪ ተዘከረነ በሳለነ ማረነ አብ ሃሌሉያ ለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳይልከ መሃረነ አብ ሃሌሉያ ለነ ወልድ ሃሌሉያ መንፈስ ቅዱስ ተዘከረነ ስብሐት ወለከ አርግ አኮቴት መሐሪ ኃጢአተነ ስጋነ ክርስቶስ ወልደ እግዚአብሔር ወመድኃኒነ ክርስቶስ ተሳለነ ምሕረትከ ወፈኑ ሳይለከ ላዕሌነ ውእቱ ሳይለ ወተስአለነ ሳይለከ ይታተፈነ ተዘከረነ አንተ ሳይለከ ለኩሎሙ ለይፀውከ ፍዑከ በጽድቅ አልሚዘ ውስተ አዳኖ ውስተ አድኅኖ ሳሎ ለአብ እስመ ስብሐቱ ይደዶ ሃሌሉያ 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 ተስፋየ
ንጉስ ስብዓት አምላኪ ነፍስ እምኩሉ ምግባር አድና ለነፍስየ አምላክ ነፍስየ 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 እምኩሉ ምግባር እኩይ አድና ለነፍስየ ናተመኑ አምላከ ነዳያን ረዳየ ምንዱባን ናቤከ ለኩሎ አልቦ ዘይሳን አምላከ ነዳያን ናዛዜዙና ናቤከ ተማጸን ክልኩሎ ባልቦ ዘይሳን ነዳያን ወተስፋ ቅቦፃን ከመ አቀብከነ እምነ እስከ ሰ
كثرك كبن እግዚኦ سركس كانك كما عاقبك إنك اسكت ቃልከ እግዚኦ ምድረከ ሃሌሉያ ስማት ጸሎተነ ወስእለተነ ወስሪ ኩሉ ኃጢአተነ ጸሎተነ ወስእለተነ ዘሰማይካው ጸሎቶ ወስእለቶ ለዕዝራ ሰላምከ ሀበነ ማእከሌነ ምጥማተከ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሐረድዎ ወገመድዎ ወዘረፉ ሥጋሁ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታን አባ ጊዮርጊስ በሰላም አደወ መንግሥተ ክብር ወረየኒ እግዚኦ ሳሄለከ ሃሌሉያ ማኅደረ ሰላምነ ደብተራ ለሰማዕት ወቶሙ ለመላእክት ኩልነ ሀበ ማእምነ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ ሰላምነ ሊቀ መላእክት ሚካኤል ወጸልይ በእንቲአነ ጸሎተነ ቅድመ መንበሩ ለንጉሥ አብየ አብሰራ
ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም አልቦ ማይለብት ሃብየ እንቴ አይትርግብየ መዓዛ አፉሃ ከመ ኮል ወሎ ነገራ በሰላም ዓለም ወላለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክም ወላለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ዓለም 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 ሃሌሉያ ሰላም አብ ወሰላመ ወልድ ወሰላም መንፈስ ቅዱስ አሎ ማእከሌክሙ ኖንስግድ ወንግነይ ላቲ ኖንትፈሳ ወንታሰይ ባቲ እስመ አምላክቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት መክስብከቶም ለሐዋርያት እሞሙ ለሰማይት ወእህቶም ለመላእክ ላቲ ይደሎ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ምገሰ መስቀል ወሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ እንተ ማርያም ማረነ ክርስቶስ በእንተ ማርያም ማረነ እንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ
ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ተሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ መሐረነ ክርስቶስ ተሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ
ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ማርያም ምሕረተ ወልድኪ ሳሂሎ ይክፍልነ ሳላድለነ ማርያም ሳሂሎ ወኩሎ ሌሊተ አንአት ማርያም አውርድ ምሕረትከ በላይ ባተከ እምኔነ ዮቀቦም ሁሎሙ ሕዝበ ክርስቲያን ሳት አግብርቲከ ወአእማቲከ ኩሎሙ ክርስቶሳውያት ነፍስ አቡነ እንጦንዮስ ዘጳጳሳቲነ መቃርዮስ ወሲኖዳ ለአገሪትነ ኤርትራ ለዛቲ ሀገር ለመካንነ ደብረ ሰላም መድኃኔ ዓለም ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ከም ምሕረትካ እምበር ከም በደልና ኣይትኺደና ወዲ ሰብ መወዳእትኡ እንተፀበቀ እሞ መወዳእታ ኩልና ፀብቀልና ዝንሪኦ ዘለና ኣብ ዓለምና ኩሉ ሕማቅ ነገር ድማ ናብ ፅቡቅ ቀይረልና ከም ምሕረትካ እምበር ከም በደልና ኣይትኺደና ጾምና ጸሎትና ምህላና ስብዓና ኩሉ ድማ ተቐበለልና ኣቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናናዕልና ተጨኒቆም ዘለው ርህወሎም ጠምዮም ፀሚኦም ዘለው ንስኣልና ብስጋ ብነፍሲ ተኣስር ፍትሓልና ፋሕ ዝበሉ ኣክበልና ኣብ ፀባ መከራ ሽግር ዘለው መሰሮ ፍጠረሎም ዝወፈሩ ድሓን የእትወልና ናብ ርሑቕ ናብ ቀረባ ዝገሹ ካብ መገሽኦም ድሓን ምለሰልና ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንደበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምቲ ይኹን ዕለት መግብና ለመሃብና ናዝበድሉና በድሎም ፍስድናሎም በደልና በደልና በሳና በሰና ካብ ክፉ ድኽነና እምበረ ፈተና ኣይተእትወና ንስን ዓይድን ክብርን ንዘለኣለም ናትካ እዩ ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ብሕልና ስጋ ወደ እግዚአብሔር ጽባዖት ጎይታ ሰራዊት ሰላም ለከ ያለ ንስኺ ካብ ኣንስቲ ብረክቲ በርሰኹም ረኪ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስእቲ ደስ ይበልኪ ሓጢኣትና ክሰረየና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን
ስሉስ ቅዱስ ማረነ ኦ ስሉስ ቅዱስ ማረነ ኦ ስሉስ ቅዱስ ተስፋለን ጸጋ ዝተመላእኺኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሂዩ ካብ አንስቲ ብርክቲ ኢኺ ፍረስሆም ብሩኽ እዩ ኦስ ወድኺ ለምንልና ኃጢአትና ዘሰርየና ቅዱስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን ተንስ ለጸሎት እግዚኦ ተሳሃለነ ለኩል መንፈስከ እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግና ካይራዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይ ሰምዑናታትኩም ግና ዝርእያ ዘሎ ዓንትኹም ንሰምዓ ዘሎ ኣእዛንኩም ብፅዓት እዮም ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ጸልዩ በእንተ ወንጌል ቅዱስ ይረስየ ነድዋነ ለሰሚዐ ወንጌል ቅዱስ ወህሱ ገጾ በኩሉ ጊዜ ወተዘከሩ መንክሮ ዘገበር ተአምሪሁ ወይኩነኒ አፉ ወህሱ ገጾ በኩሉ ጊዜ ወተዘክሮ መንክሮ ዘገበረ ተአምሪሁ ወኮነኒ አፉ እሱ ገጾ በኩሉ ጊዜ ወተዘከሩ መንክሮ ዘገብር ተአምሪሁ ወኩነኒ አፉ
በኩሉ ጊዜ ወተዘክሩ መንክሮ ዘገብረ ታምሬሁ ወኩነኔ አፉሁ እሱ ገጾ በኩሉ ጊዜ ባተዘከሩ መንክሮ ዘገብር አመሪዎ ወኮነኒ በኩሉ ጊዜ ወተዘከሩ መንክሮ ታምሪሆ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእዚነ ወመድኃኒነ ኢየሱስ ክርስቶስ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ኩሉ ግዜ መሓረና ኩሉ ግዜ ድማ ቅረበለልና መንፈስካ ምርሓና ብሓይልካ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ከም ቃልካ ክንነብር ድማ ኣምላኽና እስኻ ርድኣና ሰማዕቲ ዘይኮንና ሰሚዕና ክንገብር ገርና ክንፀድቕ እስኻ ኣይትፈለየና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ
فقالك أنت السماء كمد ما مريون عدت مجرنا لما هبنا نحن بدلنا بدلهم كم حدقنا لهم بدلنا نبسنا دقلنا كابكم فارنا نمبر أثبنا عيدنا من قسن حيدا كبر العالم آمين زكي مريم من القدوس جبريل ملاك سلامتا سلام يحبحنا دنقلخي بسكاهون دنقلخي أدت يا سباوت ويتا سراوي سلام لهم نسغي كوان استمرقي بركة قلوب وقوم لتسكا يا بير مساخي وقوفس يسبلكي عاتياتنا سريلنا نفتو ودخي يسوس كريستوس من أنا محرت لنا أمين نوا وانجيل منجس وصدقو زعوفين عوفيكوك وهي دياكوين መንግሥተ ሰማያት ቀሪባላ መኑ ተንሱ إذ قال زي ناقويتانان مدحنان إيس كريستوسي نخبر منقستو نزل عالم عالم كبر مسكانان نعيخون وانجيل يوحنس معراف كلته خاب قطر 17 كساب فتصامي ደቀ መዛሙርት ከዓ ቅንኣት ቤትካ በልዓኒ ጽሑፍ ከም ዘለዎ ዘከሩ ሸውዓ ይሁድ እዚ እትገብር ካብ ኮንካስ እንታይ ትእምርትኸ ከተሪአና ኢኻ ኢሎም መለስሉ ኢየሱስ ድማ ነዛ ቤተ መቕደስ እዚኣ ፍርስዋ ኣነ ከዓ ኣብ 3 መዓልቲ ከልዕላ እየ ኢሉ መለሰሎም እቶም ኣይሁድ ከዓ እዛ ቤተ መቕደስ እዚኣ በ6 ዓመት እያ ተሃንፀት ንስኻ ዶ ብ3 መዓልቲ ከተልዕላ ኢኻ በልዎ ንሱ ግና ብዛዕባ መቕደስ ስጋኡ እዩ ተዛረበ ስለዚ ከዓ ካብ ሙታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ በቲ ጽሑፍን በቲ ኢየሱስ ዝበሎ ቃልን ድማ ኣመኑ ነቲ ኢየሱስ ብበዓል ፋሲጋ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድለዮን ንኩሎም ይፈልጦም ነበረ እሞ ኣይኣመኖምን ወዲ ዝኣምን ናይ ዘለዓለም ህይወት ኣለዎ ኣምን ቃለ ቅዱስ ወንጌል ችዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ሰማይ ሳይልዎ ምሕረቱ ይሃሉ ምስለ ኩሉ ህዝበ ክርስቲያን ወምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘይሞት ዘተጠመቀ
ለእግዚአብሔር ይሃሉ ምስሌክሙ ምስለ አእኩትው ለአምላክ ካን ነብስናን ዝኮንካ ዘይትልወጥና ኻና መሰረት ጥበባትን ዓቃቢ ኣልባብናን ዓይልብናና ዘብራህቓልና ጸልማት ሕልና ንኽቃብናትካ እምሮ ዝኽልልከና ንስኻኻ ነቲ እንጥፋት ወፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ክሓድስካ ብትእዛዝካ ድማ ስሕተታት ጠፈ ነቲ ጠፈረለኻዮ ብመተወዳኾን ተበጀኻዮ ኦ ጎይታ ምእንቲ እዚ ንሕና በረትካ ንመስግነካ ኣሎን ስብሃከ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማልኤት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእሲ
ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ትባህሪ ሰብ ንመድሓን ብስጋ ተገልፀ ቃል ካብ ኣሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎ ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ጥመያት ዝሓልን ግፉዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንምንፅሓን ማደሪኦም ብፅድቂ ንዝፅውዕዎ ሰማዒ ንመበለት ከዳን ዘኽታማት ዝኣለነት ኣምራ ምስጋና እምነትን ጓይ መንፈስን ኣብ ጸጋን ሓይልን ክትኮን ተኽለ ቤተክርስትያን ቆን መራህዝብ ወጎይታ ከዕረፍና ኩሉ ሰዓና እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስ እምቦ ምስጋናን ፅንዓቱን ዘለካን ዘለኣለም ዓለም በእንቲ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ዓለም ይህን ይበሉ መላእክተ ሰማይ በጭዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባሃ ለአምላክ ቀረበለልና ምህላና ጾምና ጸሎትና ሱባኤና ድማ ተቀበለልና በሰላማ ጀሚርካ በሰላማ ፈጽመና በሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ አምሳል ሰማይ ከምኡ ድማ ምድሪ ዕለትና ገዝና ናን ዝወደሉና በደሎም ከም ዝሓደገና በደልና ንመሳና ደገልና ባድሕነና እምበር ፈተና አይተትወና መንግስት ክብርን ዘላለም ናትካ አሜን ኦዚቴ ማርያም ብናይ ቅዱስ ገብርኤል መልአክ ሰላም ለክልኹ ሕሊና ከደንግል ስጋ ድንግል ያደ እግዚአብሔር ቆይታ ሰራዊት ሰላም ለክለኹን ስኺ ከማንስ ፍቅርሶም ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
كما يوعلكم كما يمسيكم كما يقنيكم كبرنا مسغانانا نأملاخ يخون اتوما كم وترو ابتفال لي بوتا خونكم بمحمراوي مرخبي نزي نايت على تسركي مهللا مشان حبيركم زلخم ابوتات اديتات احوات احات ابزز زلخم سلام እግዚአብሔር نعخاتكم يخون املاخنا ابزز زلنايو اب عدمنا اذا معت زيان ذا ساعات زيان وسخنا نتا ذهبنا ساعات معت دما بتعنا بسلام سلازح حلونا كبرنا مسغانان نعقو يخون زصلنايو صلوت زتمهللنايو مهللا انصومو زلنا صوم دما እግዚአብሔር ዝሰምዖ እግዚአብሔር ዝሪኦ እግዚአብሔር ዝቕበሎ ይግበረልና ከምቲ ንሱ ዝደልዮን ዝቕበሎን ጌርና ክንጸውም ድማ ኣምላኽና ቅዱስ መንፈሱ ሊኢኹ ይምርሐና ቀድማ ኣቢልና ወንጌል ዮሐንስ ምዕራፍ 2 ካብ ቁፅሪ 17 ክሳብ ፍጻሜ ኣንቢብና ነርና ደጊመ ከንብቦ እየ ደቀ መዛሙርቱ ከዓ ቅንኣት ቤትካ በልዓኒ ዝብል ፅሑፍ ከም ዘሎ ዘከሩ ሽዑ ኣይሁድ እዚ እትገብር ካብ ኮንካስ እንታይ ትእምርትኻ ከተርእየና ኢኻ ኢሎም መለሱሉ ኢየሱስ ድማ ነዛ ቤተ መቕደስ እዚኣ ኣፍርስዋ ኣነ ከዓ ብሰለስተ መዓልቲ ከልዕላ እየ ኢሉ መለሰሎም እቶም ኣይሁድ ከዓ እዛ ቤተ መቕደስ እዚኣ ብ46 ዓመት እያ እተሃንፀት ንስኻ ዶ ብሰለስተ መዓልቲ ከተልዕላ ኢኻ በልዎ ንሱ ግና ብዛዕባ መቕደስ ስጋኡ እዩ ተዛረበ ስለዚ ከዓ ካብ ሙታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ በቲ ፅሑፍን በቲ ኢየሱስ ዝበሎም ቃልን ከዓ ቃልን ድማ ኣመኑ ነቲ ኢየሱስ ብበዓል ፋሲጋ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድለዮን ንኩሎም ይፈልጦም ነበረ እሞ ኣይኣመነምን ብወዲ ዝኣምን ናይ ዘለኣለም ሂወት ኣለዎ ነተን ዘለዋና ቁሩብ ደቐይቕ እግዚኣብሔር ኣምላኽና ከም ዝፈቐደልና ካብዛ ዘንበብናያ ምዕራፍ ተን መወዳእታ ቁፅሪ 24 25 ሓደ እኳ ብናይ ሰብ ክምስክረሉ ኣየድለዮን ዝብል መበገሲ ጥቕሲ ገርና ክንመሃሪና እሞ ኣነ ዘይኮንኩ ኣባይ ሓዲሩ እቲ ጎይታ ቃል ከከም ዝደልየና ገሩ ክምግበና ክምህረና ክመኽረና ክገንሓና ክግስጸና ድማ ኣብ ጸሎትኩም ዘኩርኒ ነቲ ቃል ድማ ከም ቃል ኣምላኽ ገርና ክንሰምዖ ንኩልና ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና ካብቲ ቁፅሪ 17 እንተደኣ ርኢናዮ ደቀ መዛሙርቱ ቅንኣት ቤትካ በልዓኒ ዝብል ፅሑፍ ከም ዘሎ ዘከሩ እዚ ኣቦና ቅዱስ ዳዊት ኣብ መዝሙር ዳዊት መዝሙር 69 ተዛረቦ እዩ ሃዋርያት ገና ስለምንታይ ነዚ ምኽንያት ነዚ ቃል እዚ ዘኪሮም ዝተዛረቡ ጎይታ ፋሲጋ ኣይሁድ ቀሪቡ ስለ ዝነበረ ናብ ኢየሩሳሌም ናብታ ቅዱስ ቦታ ድማ ምስ ከደ ኣብቲ ቤተ መቅደስ ኣብቲ ኣምላኽ ዝኸብረሉ ኣብቲ ክብሪ ኣምላኽ ዝግለጸሉ ኣብቲ ሰብን እግዚኣብሔርን ዝዕረቕሉ ነቲ ቤተ መቅደስ
እንታይ ገረሞ ጸኒሖም ቤት ዕዳጋ ገረም ጸኒሖሞ ገሊኦም አብዑር ገሊኦም አባጊዕ ዝተፈላለየ ዕዳጋ ገረሞ ምጸንሑ ነትኡ ተቐሪቡ ዝነበረ ጠረጴዛ ይኹን ኩሉ ከም ዝገማጠሎ ነዚ ካብ ዝልዕልዎ ቤት አቦይ ቤት ጸሎት እዩ ቤት ዕዳጋ ኣይትግበርዎ ኢሉ ብጭጉራፍ እናወቕዐ ካብኡ ከውፀም ከሎ ነዚ ምስ ረኣዩ እዮም ደቀ መዛሙርቱ እስመ ቅንኣተ ቤተከ በልዓኒ ዝብል ጽሑፍ ዘከሩ ዝበለ እቶም ኣብኡ ዝነበሩ ኣይሁድ ድማ እዚ ትእምርት እዝን እዚ ተኣምራት እዝን ትገብር ካብ ኮንካሲ እንታይ ከኻልእ ትእምርቲ ወይ ተኣምር ተሪኤና ምስ በልዎ እንታይ ኢልዎም ነዛ ቤተ መቅደስ እዚኣ ኣፍርስዋ እሞ ኣነ ድማ ብሰለስተ መዓልቲ ኸልዕላ እየ ኢልዎም እዛ ቤተ መቅደስ እዚኣ ተጀሚራ ክሳዕ ትፍጸም 46 ዓመት ይወዲእላ ንስኻ ዶ ብሰለስተ መዓልቲ ክትሃንጻእኻ በልዎ ጎይታ ግና ብዛዕባ መቅደስ ስጋኡ ድዛረብ ነይሩ እታ ስጋ ጎይታ ቤተ መቅደስ ነይራ ስጋይ ስጋኹም ድማ እንታይ እያ ቤተ መቅደስ እያ ብዛዕባ መቅደስ ስግኡ እዩ ንሱ ዝተዛረቦ ሽዑ መሊሾም ድማ ደቀ መዛሙርቱ ካብ ሙታት ምስ ተንስአ እዚ ከም ዝበሎም ዘከርሞ በቲ ጽሑፍን በቲ ዝበሎ ቃልን በቲ ኢየሱስ ዝበሎ ቃልን ድማ እንታይ ገበሩ ኣመኑ ምክንያቱ ድሕሪ 3 መዓልቲ ኸልዕላ እየ ክመውት እየ ክቕበር እየ ኣብ መቃብር ድማ 3 መዓልትን 3 ለይትን ክገብር እየ ድሓር ግን ንመሲዒረ ክትንስኤ ኢልዎም ስለ ዝነበረ በቲ ጽሑፍን በቲ ኢየሱስ ዝበሎም ድማ ኣመኑ ካልኦት ድማ ብዙሓት ፋሲጋ ኣይሁድ ከብዕሉ ናብ ኢየሩሳሌም መጽኦም ስለ ዝነበሩ ነዚ ተኣምራት እዚ ክገብር ምስ ረኣይዎ እንታይ ገበሩ እዩ ዝብለና ብዙሓት ብስሙ ኣመኑ ሓንቲ ክንሕዛ ዘሎና ንኣምኖ ከም ምዃንና ጎይታ ከኣምነና ኣለዎ ንኣምኖ ከም ምዃንና ጎይታ ተዘይኣሚንና ጎይታ ድማ ናቱ ምዃንና ተዘይመስኪርልና እቲ ቃል እንታይ እዩ ዝብል ዘሎ ኢየሱስ ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድለዮን ንኩሎም ይፈልጦም ነበረ እሞ ኣይኣመኖምን ነየነቱ ዘይኣመኖም ነቶም ብዙሓት ብስሙ ኣሚንና ዝበሉ ካብኣቶም ግና ኣብ ውሽጢ ልቢ ዘሎ ይፈልጥ ስለ ዝነበረ ብናይ ሰብ ድማ ሓደ ክምስክረሉ ኣየድልዮን ነበረ ንኩሎም ድማ ውሽጦምን እንታይነቶምን ይፈልጦም ነበረ እሞ ኣይኣመኖምን ኣቦታት ኣዴታት ኣሕዋት ኣሓት እዚ ቃል እዚ ሎሚ ንዓይ ንዓኻትኩም እዩ ውሽጥና እንታይነትና ሓሳብና ድልየትና ኣካይዳና ኣናባብራና ጎይታ ኩሉ ባዕሉ ፈልጥ እዩ ብዛዕባኹም ንጎይታ ዝነግሮ ንጎይታ ድማ ዝምስክረሉ ኣይደልን እዩ ንኩልና ይፈልጠና እዩ ንኩልና የለልየና እዩ እሞ ሓደ እኳ ብናይ ሰብ ክምስክረሉ ኣየድልዮን ነበረ ንኩሎም ድማ ይፈልጦም ነበረ እሞ ኣይኣመኖምን ኣቦታት
أديتات أحوات أحد لمن إحنا أبقد ما أملاخ أمنا الدينا أميزان أملاخ أمنا الدينا كنياتو نتوم نأمنين هزبلو بزحات وشتأم وفلتأم سلزانة برسي أي أمنو من أنا نسغاتكم منك وشتنا خمئيو ومنا الدينا بقدميو مقوس اللنا بقدميو اللنا دي بقدميو كمزم يفلتأم نبرمو أي أمنو من تباهيلهم زتوقسو لومي نحنا كم أتوم كي نوكس بزعبانا دما نقويتا حادة كمشكرلو أيودلو يونا أيو كل فلت إسو زذكرو يدلنيو زحبرو يدلنيو كم زخوين الليل دما زبس حلو أيدلن أيو أب إبراويان عرف 4 قصر 13 اتتصاب النهو خا اب قدم عينو كله غحزبلن قلعن ينبر اب قدميو زحب فطور يلبون يلو سلا قالوا املاخنا كبري مسغانا نعو يخن اتا اب قدميو النقربو انه بصابصابسي اب قدم عينو انتايو كله قلعيو جهز بلايو بروهيو اب قدميو ولا حاده زحب فطور ولا حاده زحب نجر يلن امو اب قدم املاخ صبصابكم لمي كمايو قلوعيو زحب يلن جهز بلايو امو اب قدميو كمايو أمنا الدينا اتي اب قدمي غويتا النقربو صبصاب كصبصاب حق ديو صبصاب قديو صبصاب እግዚአብሔር ዝሕጎሰሉ ዲዩ صبصاب ስም እግዚአብሔር ልዕል ዝብለሉ ዲዩ ስተኾይኑ በረኸት ኣለና ናይ ቃል ዓለም ተኾይኑ ግን ከምዞም ንኩሎም ይፈልጦም ነበረሞ ኣይ ኣመኖምን ተባሂሎም ዝተወቕሱ ከም ኣቶም ከይንውቀስ መዝሙር ዳዊት እውን መዝሙር 33 ቁጽሪ 14-15 እቲ ልቢ ኩላቶም ዝሰርሕ ተግባር ኩላቶም ከዓ ዘሰብህልሲ ንሱ ነቶም ኣብ ምድሪ ዝነበሩ ኩሎም ካብ ቦታ ማህደሩ ይምልከቶም እዩ እቲ ልቢ ኩላቶም ዝሰርሐ ይብላሉ ንኩልና ዝደኮነና ንኩልና ድማ ዝሰርሐና እግዚአብሔር እዩ እቲ ንኩሉ ዝሰርሐ ድማ ተግባር ኩላቶም يستباهل ايو سرحات ايدو اينا كاب تنفاس وتنفاس تقبلنا نزاور زلونا اينا نتقبارنا نسرحنا نكايدانا دما نسو يستبهليو نتوما مدر نبر زلونا نخلنا ابتخبور مهدور خوينو يملكتنا إزلمو نباي نباهم تملكيتو تأميتو لمقويتا ومن عدون خون أبقدميو
ናባይ ናባኹም ጠሚቱ ሕጉስ ደይኸውን ኣምላኽና ተግባርና ምስ ረኣየ ኣምላኽና ብተግባርና ይሕጎስ ዶ ይኸብር ዶኸውን ሓደ ምስክር ኣየድልዮን እዩ ዝብል ዘሎ ሓደ እኳ ብናይ ሰብ ክምስክረሉ ኣየድልዮን እዩ ምክንያቱ ልቢ ኩሉ ፈልጥ እዩ ኣብ ቅድሚኡ ኩሉ ዝርጉሕ ኩሉ ቁሉዕ ኩሉ ድማ ዝሕባእ የልቦን ቀዳማይ ሳሙኤል ምዕራፍ 16 ቁፅሪ 17 እግዚአብሔር ኣምላኽና ንሳኦል ብመንጋሰይ ተጣዓስኩ ኢሉ ንሳኦል ምስ ሰዓሮ ንዓይ ዝኸውን ንህዝቢ ብቕንዕና ዝመርሕ ካብ ደቂ እሰይ ከይድካ እንታይ ግበር ኢልዎ ኪድ ቅባእ ኢሉ ንሳሙኤል እግዚአብሔር ምስ ለኣኾ ሳሙኤል ድማ ናብ እንዳ እሰይ ምስ ከደ ነቲ ዓብ ወዱ ንኤልያብ በኹሪ መልክዑ ጽቡቕ ቂሑ ቁመናኡ ኩሉ ብጽቡቕ ምስ ረኣዮ እዚ እዩ እቲ እግዚአብሔር ክቐብኦ ዝደለየ ምስ በለ እግዚአብሔር ግን ንሳሙኤል እንታይ ኢልዎ ምዕራፍ 16 ቀዳማይ ሳሙኤል ምዕራፍ 16 ቁጥሪ 7 እግዚአብሔር ግን ንሳሙኤል ኣነ ንዕቀዮ እየሞ ኣብ ትርኢቱን ኣብ ምንዋሕ ቁመቱን ኣይትጠምት እግዚአብሔር ሲ ሰብ ከም ዝርእዮ ኣይርእን ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ እግዚአብሔር ግና ኣብ ልቢ እዩ ዝርኢ በሎ ኣቦታት ኣዴታት ኣሕዋት ኣሓት ደጌና ክዕጸብ ደጌና ክቕባእ ደጌና ክሽለም ደጌና ድማ ንዓይኒ ዝማርክ ክኸውን ይኽእል እዩ ከምዚ ሳሙኤል እዚ እዩ እቲ ቁቡእ ኢሉ ክቐብኦ ዝሓሰበ ብቁምንኡ ብመልክዑ ብትርኢቱ ብምንዋሕ ቁመቱ ርኢዩ ኣብ ቅድሚ እግዚአብሔር ግን እንታይ ኮይኑ ተረኺቡ ንዑእ ኮይኑ ተረኺቡ ሰብ ናይ ደገ እዩ ዝርኢ ሰብ ኣብ ዓይኑ ዘሎ እዩ ዝርኢ ኣነ እግዚአብሔር ግና ልቢ እየ ዝርኢ ኢሉ ኣቦታት ኣዴታት ኣሕዋት ኣሓት ሎሚ ልበይ ልብኹም ውሽጠይ ውሽጥኹም ኣብ ቅድሚ ኣምላኽ ከመይ ኢና እግዚአብሔር ምስ ረኣዮስ ርዩስ ተሓጉሽስ እሙናት ዲና ልብና ሎሚ ንኽብሪ ኣምላኽ ንዓና ድማ ንህይወት ንጽድቂ ዶ መሊኡ ኣሎ ብዘረባና ብደጌና ካልእ ብውሽጥና ድማ እግዚአብሔር ዝንዕቐና እግዚአብሔር ዝጽየፈና ከይንኸውን ክንጥንቀቕ ግባአና ኣቦታት ኣዴታት ኣሕዋት ኣሓት ንኤልያብ ውሽጡ ስለ ዝፈለጠ ናይ ልቡ ስለ ዝፈለጠ እዩ እግዚአብሔር ኣነ ንዕቀየ ብመልክዑ ብትርኢቱ ብምንዋሕ ቁመቱ ኣይኮነን እግዚአብሔር ሲ ከምዚ ይኮነን ዝርኢ ኣነ ንዕቀየ ኣነ እግዚአብሔር ከም ሰብ ኣይኮንኩን ኣነ እግዚአብሔር ልቢ እየ ዝርኢ ኣቦታት ኣዴታት ኣሕዋት ኣሓት ሎሚ ውሽጥና ኣብ ቅድሚ ኣምላኽ ዝተነዓቕና ኣምላኽ ዝጽየፈና ከይንኸውን እግዚአብሔር ይሓልወና ኣብ ቀዳማይ ዜና መዋዕል ምዕራፍ 28 ቁፅሪ 9 እውን ዳዊት ኣብ ኣጋሞቱ
ንሰሎሞን ወዱ ነቲ ዝፋን መንግስቱ ዝተቀበለ እንታይ ኢልዎ ኣታ ወደይ ሰሎሞን ድማ ነቲ ኣምላኽ ኣቦኻ ፍለጦ ብፍጹም ልብን ብፍታው ነብስን ከዓ ኣገልግሎ እግዚአብሔር ንኹሉ ኣልባብ ይመራመሮ ንኹሉ ምኽሪ ሓሳባት ድማ ይፈልጦ እሞ እንተደለኻዮስ ክርከበልካ እዩ እንተ ሓደካዮ ግና ንሱ ድማ ንዘለዓለም እንታይ ክገብረካ እዩ ክድርብየካ ኢሉ ካብዚ ከምዚ የድሕነና ኣቦታት ኣዴታት ኣሕዋት ኣሓት ንእግዚአብሔር እንተደሊናዮ ክርከበልና እዩ እንተ ሓድግናዮ ግና ክንድርበ ኢና እዚ ምኽሪ ዳዊት እዚ ንወዱ ሰሎሞን ዝመኸሮ ሎም እዚ ምኽሪ እዚ ንዓይ ንዓኻትኩም እዩ ኣቱም ደቀይ ነታ ኣምላኽ ኣቦታትኩም ፍለጥዎ ብፍጹም ልብኹምን ብፍታው ነብስኹምን ድማ ኣገልግልዎ ኢሉ ኣምላኽና ናይ ቀል ዓለም ኣምላኽ ኣይኮነን ኣምላኽና ብቃል ዝጥበር ኣምላኽ ኣይኮነን ብቃልካ ከይትጥብሮ ነታ ኣምላኽ ኣቦኻ ፍለጦ ምፍላጥካ ድማ ብፍጹም ልብን ብፍታው ነብስን ኮይኑ ብኸምኡ ድማ ኣገልግሎ እግዚአብሔር እንታይ ኢልዎ ንኹሉ ኣልባብ ንኹሉ ልቢ ንኹሉ ውሽጣዊ እንታይ ገብሮ እዩ ይመራመሮ እዩ ነቲ ውሽጢ ኩሉ ዝፈልጥ እንተ ፈሊጥካዮ እንተ ደሊኻዮ ድማ ክርከበልካ እዩ ኣቦታት ኣዴታት ኣሕዋት ኣሓት ሎሚ ዝኩሉ ዓለምና ንሪኦ ዘለና ንመን ስለዝሰኣናዮ እዩ ንእግዚአብሔር ስለዝሰኣናዮ ስዲ ተሓቢእና ስዲ ቤታ ቀይሩ ስዲ ርሕቅና ንሕና እምበራ ቀራርባና ኣየፀበቕናን ኣዳላልያና ኣየፀበቕናን ስብ ኩሉ ግዜ ኣሎ ኣብ ኩሉ ኩነታት ኣሎ ኣብ ኩሉ ቦታ ድማ ኣሎ ግን ከምቲ ዝድለ ገርና ክንደልዮ እሱ ንኩሉ ኣልባብ ፈልጥ ይብሎ ኣሎ ተደለኻዮ ክርከበልካ እዩ እንተ ሓደካዮ ግና ንዘለዓለም ክድርብየካ እዩ ንዘለዓለም እዩ ዝብል ደሎ ሰብ ተደርበየ እግዚአብሔር የልዕል እግዚአብሔር ተደርብዩ መን የልዕል ሰብ ተናዓቀ እግዚአብሔር ይኽብር እግዚአብሔር ተኒዕቁ መን ይኽብር ሰብ ተሰጎጎ እግዚአብሔር ይቕበል እግዚአብሔር ተሰጎጎ ግና መን ይቕበል ኣቦታት ኣዴታት ኣሕዋት ኣሓት ሎሚ እዚ ቃል እዚ ንዓና እዩ ናይ ኣምላኽ ምዃንና እሱ ክፈልጠና እሱ ድማ ክምስክረልና ሓደ እኳ ብናይ ሰብ ክምስክረሉ ኣየድልየን ነበረ ምክንያቱ ንሱ ኩሉ ይፈልጥ ነበረ እዩ ዝብለና ኣርእስና ኣብ ግብረ ሐዋርያት እቶም 11 እንታይ ኣሚሎሞ ንጎይታ ነታ ብፍቃዱ ዝገደፋ ይሁዳ ኣስቆረታዊ ቦታሲ ጎደሎ ኮይኑ ይኸውን ኣገልጋሊ ድማ ዝምልእ ኢሎም ኣብ ግብረ ሐዋርያት ምዕራፍ 1 ቁፅሪ 24 25 እንታይ ኣሚሎሞ ወልብ ኩሉ ትፈልጥ ጎይታ እዛ ይሁዳ ናብ ስፍራኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሐዋርያነትን ክቕበልሲ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ ወመልክዕ ትፈልጥ ወደገ ኩሉ ትፈልጥ ኣይኮነን ዝብልዎ ዘለዉ እንታይ ደኣ ወ ልቢ ኩሉ እትፈልጥ ጎይታ ኣምላኽና ብውሽጥና እምበር ብደገና ኣይኮነን ዝግልገል ኣምላኽና ብውሽጥና እምበር ብደገና ኣይኮነን ዝኸብር ብውሽጥና ተኸቢሩ ብውሽጥና ተተሓጒሱ
ብደገና ድማ ክሕጎስ ማለት እዩ እሞ ኩሉ ልቢ ትመርምር ናይ ውሽጢ ድማ ትፈልጥ ኢኻ እሞ ነዛ ይሁዳ ብፍቓዱ ባዕሉ ዝገደፈ ሃዋርያነትን ኣገልግሎትን ሲ ክቕበል ካብዞም ክልተ እዚኣቶም ንዓኻ ዝኸውን ዝሓረኻዮ ሓደ ኣርኢ ኢሎም ጸለዩ ዮሴፍን ማትያስን ንማትያስ ድማ እታ ዕጭ በጽሓቶም ምክንያቱ ንመን ሕሊፎም ስለ ዝሃብዎ ነቲ ልቢ ኩሉ ዝምርምር ጎይታ ይሕሊፎም ስለ ዝሃብዎ ለምኮ ንጎይታ ጸጊዕና ባዕልና ኩሉ ንገብሮ እሞ ኩሉ ድማ እንታይ ይኸውን እኸፍእ ዝኣመንካዮ ክሕደካ ዝፈተኻዮ ጸልኣካ ዝቐረብካዮ ርሕቐካ ብሚዛንካ ዝመዘንካዮ ሎሚ ጽባሕ ድማ ካልእ ኮይኑ ጸንሐካ እሞ ኩሉ ንመን ንሃቦ ነቲ ውሽጥን ልብን ዝምርምር ዝፈልጥ ኩሉ ሕቡእ ዘይብሉ ብቅድሚኡ ኩሉ ጋሕ ዝበለ ዝርጉሕ ንዑ ንሃቦ ኣብ ወንጌል ዮሃንስ ምዕራፍ 6 ቁፅሪ 64 ዘይኣምኑ ግና ኣብ ማእኸልኩም ኣለዉ ኢየሱስ እቶም ዘይኣምኑ ኣየነት ምዃኖም እቲ ዘትሕዘውን መን ምዃኑ ካብ መጀመርታ ፈሊጡ ነበረ ምክንያቱ ናይ ውሽጢ ፈልጥ ብዛዕባ ይሁዳ ዝኾነ ሰብ ዝነገረሎ ድዩ የለን ዘይኣምኑ ግና ኣብ ማእኸልኩም ኣለዉ ኩሎም ኣመንቲ ኢና እዮም ኢሎም ቀሪቦም ነይሮም ቶም ዘይኣምኑ ድማ ኣየነቱ ምዃኖም እፈልጦም ነበረ ምክንያቱ ውሽጢ ዝፈልጥ እዩ እቲ ዘትሕዘውን መን ምዃኑ ካብ መጀመርታ ፈሊጡ ነበረ እታ ኣይፈለጠንን ኢሉ ዝጓዓዝ ነበረ ይሁዳ ኣምላክ ግና ይፈልጦ ነርዩ እንታ መዓልቲ ክትኣክል ኣለዋ እታ መስፈር ክትኣክል ኣለዋ እታ ዓለት ክትበፅሕ ኣለዋ መዕፀዊ መልእኽትና ወንጌል ማቴዎስ ምዕራፍ 9 ቁፅሪ 34 እንሆ ከዓ ሓያሎ ካብቶም ጸሓፍቲ ብልቦም እዚ ይጻረፍ ኣሎ በሉ ኢየሱስ ድማ ሓሳባቶም ፈሊጡ በለ ንምንታይ ብልብኹም ክፉእ ትሓስቡ ኣለኹም በሎም እንሆ ሓያሎ ካብቶም ጸሓፍቲ ብልቦም እዚ ይጻረፍ ኣሎ በሉ ትጻረፍ ኣለኻ ኢሎም ቃል ኣየውፅኡን ብልቦም እዮም ይሓስቡ ነይሮም ኣብ ውሽጦም ይነሩ እዚ ኢየሱስ ድማ ሓሳባቶም ፈሊጡ ስለምንታይ ብልብኹም ክፉእ ትሓስቡ በሎም ኣቦታት ኣዴታት ኣሕዋት ኣሓት ሎሚ ሓሳበይ ሓሳብኩም ውሽጠይ ውሽጥኹም ቅኑዕ ክኸውን እግዚኣብሔር ዝምስክረልና ክንከውን ናይ ሰብ ምስክር ጎደሎ እዩ ተፈተወ ላዕሊ ሰቕለካ ተጸልአ ድማ ኣውዲቑ ረግጸካ እግዚኣብሔር ግን ከምኡ ይኮነን እግዚኣብሔር እሙን እዩ እሞ ኣብ ቅድሚኡ ድማ እሙናት ኮይንና ክንርከብ እግዚኣብሔር ንኩሉና ይሓግዘና እታ መበገሲ ጥቕስና ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኩሎም ይፈልጦም ነበረ እሞ ኣይኣመኖምን እሞ ኣብ ቅድሚ ኣምላኽና እሙናት ኮይንና ክንርከብ ንሱ ክምስክረልና ከም ሰብ ዝርአና ዘይኮነስ ከምቲ ንሱ ዝርአና ኮይንና ከነገልግሎ ክንለኣኾ እግዚኣብሔር ንኩሉና ይሓግዘና ብኸም ዘገልግልና ድማ ናይቲ ልብን ኮላሊትን ዝፈልጥ ኣምላኽና ናቱ ኮይንና መወዳእታ ንኽጸብቕ ድማ እግዚኣብሔር ንኩሉና ይሓግዘና ስለኩሉ እግዚኣብሔር ኣምላኽና ክብሪ ምስጋና ንዕኡ ይኹን ሰማዕናዮ ቃላት ኣብ ልብና ሓድረልና ሰሚዕና ክንገብር ገርና ድማ ክንጸድቕ መድሃኒ ዓለም ኣቦና ንኩሉና ይሓግዘና ብርኽ ምሸት ትግበረልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይግባሉ ዳኒ ክርስቶስ
መድኃኒ ክርስቶስ በስም ቅዱስ ስምከ ንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ርክባሎና ርክባሎና ጥምቀት ዮርዳኖስ ጥምቀት ዮርዳኖስ አሜን ተዋህዶ ድኅነ ሥጋ ነፍስ ድኅነ ሥጋ ነፍስ ፍዳ ኩሉ ዓለም መስዋዕተ ድኅነትና መስዋዕተ ድኅነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻካ ሰማይ ወምድሪ በሰማይ በምድሪ እምነትና ንጽሕና በድኅረ ዳና በድኅረ ዳና መንፈስ ካህና ባርክ ጉባኤና ባርክ ጉባኤና ወሀቤ ሕይወትን ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ኦሜጋ አልፋ ድኹምያነ ኩሉ ሰብታልሎ ናማኻ ቀሪበ ብምሕረትካ ክሕሎ ሎምስ ወስነይ ሕግኻ ክኽተሎ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ናይ ዓለም ጥበራ እንተ በርትዓኒ መጻወድያ ሰይጣን እንተ ሓወለኒ ካብ ኩሉ ዘድሕን ኢየሱስ ያለኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ከም እትደልየኒ መታን ክዓየልካ ጸጋኻ ብዝሓለይ ጐይታይ ሓደራኻ ተቖጻጸር ሕይወተይ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋዕለይ ኣብ ቤትካ እንብረኒ ብጸጋኻ
ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ሓንቲ መዝሙር መንፈስ ቅዱስ አይትለየና ንኽንሳብ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ በአምላክ ናባሃ ቀምለማጠይተንስየ አቅሜሃ ተደፊየ አምላክ ኢሃሞ እምልኸካ ንጉስ ኢሃሞ እንግሰካ ረሰይ ናብ አምላክ ማቁባ አይዳዌ አምላክ ኢሃሞ እምልኸካ ንጉስ ኢሃሞ እንግሰካ ነፍሴ ናብአምላክ ማቁባ አይዳዌ ኢለእላበኻ ተይተንስኤ ኣብ ቅድሜኻ ተደፊኤ አምላክ ኢሃሞ እምልኸካ ንጉስ ኢሃሞ እንግሰካ ክብርን ምስጋናን ንኣምላኽ ይኹን። ኣምላኽና ዝማሬና ዝማሬ መላእኽቲ ከም ተቐበልካ ተቐበለልና። ዝማሬ መላእኽቲ ተሓጐስካ ኣብ ዝማሬና ድማ ተሓጐሰልና። ኣብ ሓጐስና ብመዝሙር ከነመስግነካ እንተጸበና ድማ ብእምነት ብጸሎት ክንቀርበካ ጸጋኻ ኣብዝሓልና። ተማህለልናየ ምህልላ ጸለናየ ጸሎት እንጸሞ ዘለና ጸም ኣምላኽና ኩሉ ብቅድሜኻ ቅቡል ግበረልና። ስኻ ትሪኦ ግበረልና። ናይ ልቢ ናይ ውሽጢ ኩሉ ነገር ግበረልና። ኣምላኽና ተማሃርና ኣብ ልብና ሓዲሩ ኣብ ውሽጥና ድማ ኣብ ኣእምሮና ተቐሪጹ ክንነብረሉ ብውሽጢ ልብና ብኩሉ እንትናና ንዓኻ ክንግዛኣሉ ክንምራሓሉ ስኻ ሓግዘና። ፍረ ሃይማኖት ክንፈርየሉ ድማ ስኻ ርዳኣና። ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። እዚ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና።
መዓትና ምሕረት ቁጣዕና ብትዕግሲ ህውከትና ብሰላም ናብ ርግኣት ቀይረልና ኣብ ሕማም ዘለው ፈውሰልና ብሓዘን ዘለው ፃናንዓልና ተጨኒቆም ዘለው ርህወሎም ፀሚኦም ዘለው ንስዓልና ብስጋ ብነፍሲ ተኣስሪ ፍትሓልና ፋሕ ዝበለ ኣክበልና ኣብ ፀባ መከራ ብሽግር ዘሎ መስተሮ ፍጠርለሎም ዝወፈሩ ድሓኒ እትወልና ናብ ርሑቕ ናብ ቀረባ ዝገሹ ኩሎም ካብ መገሽኦም ድሓን ምለሰልና ዝወለድናዮም ኩሎም ኣወዳቶም ኣወልዶም ባሪካ ቀዲስካ ናትካ ገርካ ዕብየልና ኣምላኽና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀበቀልና ከም ምሕረትካ እምበር ከም በደልና ይትኺደና ሰላም ዋዒልካ እናኻ ነመስግነካ ሰላም ድማ ሓድረና ከምዚ ናብ ቤትካ ብድሓነ ሰላም ዝኣኸኸብካና ነናብ ቤትና ድማ ብድሓነ ሰላም ምለሰና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ፃድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕሊና ከድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ኣሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረይ እግዚእና ኣምላክን መድኃኒነ ኢየሱስ ክርስቶስ ከኒ ከቀና ስረይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን አንቱም አብዮ ቀናት ዋዊ ዲያቆናት ሮን ሳይርጎ ህጻናት በበስምክም ኩን ፍታኑን ጻነ ይረሰን እስክሏን ሰማያት ዚዮ መሐረነ ክርስቶስ ትመል 12 ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም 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 መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቅዱስ ቦታዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ Are you not going?